እንታይ ትመኽሩኒ? ጾታዊ ርክብ ክገብር ድልየት ስምዒት እንዳሃለወኒ ግን ብጣዕሚ የፍርሐኒ። ሰላም ዝኸበርኩም ተኸታተልቲ እዛ ዛንታ፣ ናይ ብርዒ ስመይ ካፒታል ኣይበሉኒ። ጓል 18 ዓመት ኮይነ ተቐማጢት ሓንቲ ካብ ኣህጉር ኣፍሪቃ እየ። ኣብዚ ዘለኹዎ ዓዲ ካብ ኤርትራ ካብ ዝመጽእ ሕጂ ዳርጋ ዓመት ገይረ ኣለኹ። ኣብ ኤርትራ ኣብ ደሓን መነባብሮ ዝዓበኹ ኮይነ ሕሳስ ልደ ስለ ዝኾንኩ እውን ብወለደይን ኣሕዋተይን ሓንቂቐን ተሓብሒበን እየ ዓብየ። ብጀካኡ ድኳን እናሓለኹ ስለ ዝዓበኹ ምስ ሰባት ፍሕሽው ኣቀባብላ ሕውስ ዝበለ ባህሪ እዩ ዘለኒ። ንድሕሪ ባይታይ ዝኣክል ኣብዚ ይኣኽለኒ። ሕጂ ግን ናብቲ ቀንዲ ጉዳይ ክኣቱ ዝደለኽዎ ምኽሪ ክልተን ኣገደስትን እየን። በታ ቀዳማይ ሽግረይ ክጅምር። ከምቲ ቀዲመ ዘተንባህኩልኩም ጉዳየይ ብዛዕባ ኣብ ጾታዊ ርክብ ዘለኒ ኣዝዩ ገዚፍ ፍርሕን ብዛዕባ ኣዝዩ ዘፍቅረኒ ዓርከይን እዩ። ምስ ኣፍቃሪየይ ኣብዚ ዘለኹዎ ዓዲ ኢና ተላሊና። ኣብ ፍቕሪ ኣስታት 9 ወርሒ ብሓንሳብ ምስ ነበርና ናይ ነገር ስደት ንሱ ናብ ካልእ ሃገር ክቕጽል ነይርዎ። ግዜ ኣኺሉ ምፍልላይ ኣርኪቡ ድማ ንሱ እዛ ዓዲ ገዲፍዎ ናብ ካልእ ሃገር ቀጺሉ። ኣብዚ ሕጂ እዋን ከም መብዛሕትኡ ኤርትራዊ ፍቕርና ከምዚ ንሱ ኣብ ዓሰብ ኣነ በስመራ እዩ ዘሎ። ምስ ኣፍቃሪየይ 9 ወርሒ ብሓንሳብ እንዳዘርና ብጣዕሚ ንፋቐር፣ ብዙሕ ግዜ ብሓንሳብ ንሕልፍ ነይርና። ካብቲ ንራኸበሉ ዝነበርና ብዙሕ ግዜ ጾታዊ ርክብ ክንገብር እኳ ድልየትን ተበግሶን እንተነበረና ናብ ውሳነ ክንበጽሕ ግን ኣይከኣልናን። እቲ ጸገም ኣነ ኣዝየ ይፈርሕ ስለ ዝነበርኩ እዩ። ተቢዐ ሓይለይ ጸንቂቐ ኣብ ዝውስነሉ ነብሰይ ከንቀጥቅጥ ክርህጽ ይጅምር ስለ ዝነበርኩ እዩ። ኣፍቃሪየይ ነዚ ተረዲኡ ደሓን ምስ ግዜ ክገድፈኪ ይኸውን ብምባል ስምዒቱ ገቲኡ ኣጆኺ ይብለኒ ነይሩ። ኣነ ግን ወላ ኣረቂ ሰቲና እንዶ ንፈትኖ ይብሎ ነይረ። ኣፍቃሪየይ ግን ጾታዊ ርክብ ደስ ኢልካ ኣዕሚቑካን ሓሲብካን ዝግበር ነገር እምበር ከም ጎይላ ኣረቂ ሰቲኻ ኩዳ ከይወዳእኻ ስብራ ትስዕስዐሉ ኣይኮነን ብምባል ነዚ ሓሳብ እዚ ክቕበሎ ኣይከኣለን። ሽግረይ ግን ክንዮ ንኣፍቃሪየይ ንዓዩ ዝሃስየኒ ነይሩን ዘሎን። ምኽንያቱ ብፍላይ ሕጂ ልዕሊ ዕድመ ኮይነ ኣብ ክህልወኒ ዝደልዮ ኣመና የተሓሳስበኒ። ከምኡ ስለ ዝኾንኩ ድማ ምስ ኣፍቃሪየይ ዝኾነ ርክብ ከይገበርና ኢና ተፋላሊና። ስለዝስ ብዛዕባ እዚ ጉዳይ እዚ ተመኩሮን ኣፍልጦን ዘለኩም ብውሽጢ ወይ ድማ ኣብ ኮመንት ሓሳብኩም ክተካፍሉኒ የምሕጸነኩም። እዚ ሓደ ጎኒ ጸገመይ እዩ። እቲ ካልኣይ ጎኒ ድማ ኣይግረምኩም ኣይትጽልኡኒ ንኣፍቃሪየይ ኣብዚ ሕጂ ሰዓት እንዳመነኽዎ ፍቕረይ ኣብ ልዕሊኡ እንዳነከየ ይኸይድ ኣሎ ጥራይ ዘይኮነ ዳርጋ ናብ ምጽንቃቕ ቀሪቡ ክብል ይኽእል። እቲ ጸገም ግን ኣነ ካብኡ ክፍለ ኣይደልን። ምኽንያቱ ብጣዕሚ ዘፍቅረኒ፣ ብጣዕሚ ዘሕንቅቐኒ፣ ብጣዕሚ ከም ዘፍቅረንን ዝሓልየለይን ምዃኑ ክፈልጥ ዝኸኣልኩሉ ሓደ ኣፍቃሪ ክገብሮ ኣለዎ ኢለ ዝኣምነሎም ነገራት ኩሎም እዩ ዝገብረለይ። ግን ኣብዚ ሎሚ ሎሚ ዘይክናፍቖ ዕላሉ ኣመና እንዳሰልቸወኒ መጺኡ። እንተ ደዊሉለይ ወላ ብዙሕ ግዜ ከለኒ ሕጂ ግዜ የብለይን ደሓር ክድውለልካ እየ ዝብሎ ግን ኣይድውለለይን። ኣብ ዝድውለለይ እንዳረኣኽዎ ኣይቅበሎን ቀልጢፈ ቻው ይብሎ። ንሱ ግን ነዚ ኩሉ ነገር ብጥርጣረ ወይ ድማ ብሕማቕ ርእይዎ ኣይፈልጥን እዩ። ክድውለልካ ኢለዮ እንተዘይደዊለሉ መሊሱ ባዕሉ እዩ ዝድውለለይ። በቃ ኩሉ እቲ ኣነ ዝብሎ ከም ዘለዎ እዩ ዝኣምነኒ። ኣብ ልዕለይ ኣብ ልዕሊ ሓሳባተይን ብጣዕሚ ኣወንታዊ ትርኢት ጥራይ እምበር ዝኾነ ብሕማቕ ርእየት የብሉን። እዚ ኮይኑ ከብቅዕ ንዓይ ግን ከምቲ ቀዲመ ዝገለጽኩልኩም ኣዝዩ የሸልችወንን ኣይናፍቖን። ግን ድማ ከም ሰብ ክኸስሮ ኣይደልን። ኣብዚኣ ከይነገርኩኹም ክሓልፍ ዘይደሊ ግን ጠባየይ ደሓን እየ። ኣተሓሳስባይ ግን ቅልዑ ዝበለ ስለ ዝኾነ ብዙሕ ዝጎድለኒ ነገር ከም ዘሎ ካብ ኣብ ማሕበራዊ ህይወታተይ ዝውስኖም ውሳነታት ክዕዘብ ኣየጸግመንን። ከምኡ ስለ ዝኾንኩ እየ ድማ ሕማቕ ውሳነ ከይውስን ብሓገዝ ናይ ወለዶይ ፕሮዳክሽን ገይረ ምኽሪ ዝሓትት ዘለኹ። ስለዝስ ክቡራት ተኸታተልቲ፣ ሕጂ ኣነ ኣብ ሓደ ውሳነ እየ በጺሐ ዘለኹ። ንሱ ድማ ነዚ ኣፍቃሪየይ ክኸስሮ ከም ዘይብለይ፣ ግን ብኸመይ ከምቲ ዘፍቅረኒ ከፍቅሮ፣ ከምቲ ዝሓልየለይ ክሓልየሉ ይኽእል፣ ብፍላይ ድማ ከመይ ገይረ ኣብቲ ዝድውለለይ ግዜ ዕላሉ ዝያዳ ከየሰልችወኒ ክሰምዖ ይኽእል። ምኽንያቱ ማዕዶ ማዕዶ ካብ ንኸውን ቀንዲ ዕንዲ ፍቕርና ዕላላትና ጥራይ እዮም እንተበልኩ ካብ ሓቂ ዝረሓቐ ኣይኮነን። ሕጅስ ክቡራት ተኸታተልቲ እንታይ ትመኽሩኒ? ከመይ ገይረ ንኣፍቃሪየይ ከፍቅሮ ይኽእል? እቲ ናይ ጾታዊ ርክብ ጸገመይከ ከመይ ገይረ ክፈትሖ ይኽእል? ይፈልጥ እየ ቅድሚ መርዓ ርክብ ጌጋ ምዃኑ፣ ይፈልጥ እየ እውን ቅድሚ መርዓ ጾታዊ ርክብ ሓጢኣት ምዃኑ። ግን እዚ ሕማም ሕጂ ቅድሚ ዝኣገረ ፈሊጠዮ ከለኹ ክፍውሶ ዘለኒ ኮይኑ ስለ ዝተሰምዐኒ እየ። ሓሳባትኩም ክተካፍሉኒ እየ ሽግረይ ዘዕለኩም ዘለኹ። ስለዝስ ኩነታተይ ተረዲእኹም ከምዚ ዓይነት ሽግር ነይርክን እሞ ዝፈታሕኽንኦ ደቂ ኣንስትዮ ኣሕዋት እንተለኽን ምኽርኽንን ተመኩሮኽንን ከተካፍላኒ ብኽብሪ ሓትት። ክትረኽቡንን ክትሕግዙንን ትደልዩ ኣድራሻይ ብወለዶይ ፕሮዳክሽን ክትረኽብዎ ትኽእሉ ኢኹም። ወይ ድማ ባዕለይ ካብ ቦታ ኮመንት ኣድ ክሓተኩም እየ። ንትህቡኒ ምኽሪ ኣቐዲመ እንዳመስገንኩ ኣብ ዘለኹሞ ጸጽብቑ ንዓኹም። ካብ ሓብትኹም ካፒታለይ። የቐንየለይ።